ተኸታተልቲ ገዛውትና ቲቪ ንሎሚ ዝበልክዎ ዜና ሒዘልኩም ቀሪበ ኣለኹ። ሰናይ ምክትታል። ኣባይ እንግሊዛዊት ክለብ ማንቸስተር ዩናይትድ ድሕሪ ዝሓለፈ ሰንበት ብሊቨርፑል ዝወረዶ ማሕፋረ ስዕረት ናይ 3-1 ሎሚ ዕለት 18 ተሓሳስ ንመኩር ዓላሚኦም ዘስፔሻል ዋን ፖርቱጋላዊ ሆዘ ሞሪኖ ኣባሪሮሞ። ሞሪኖ ከም ቀዳማይ ኣሰልጣኒ ማንቸስተር ዩናይትድ ብምዃን ንሳልሳይ ዓመቱ ክሰርሕ ድሕሪ ምጽናሕ ዓመተ ስፖርት 2018 2019 17 ዙር በፅሒ ዘሎ ግጥማት ክመርሖ ምኳን ተኸኣለ ከምቲ ልሙድ ንዓባይ ማንቸስተር ግን ኣብ ናይ ተዋደርቲ ደረጃ ክሰርዖም ብዘይምኽኣሉ ኣብ ሰንጠረጅ ፕሪምየር ሊግ ሻድሻይ ምስ ቀዳሞት ኮይኖም ዝመርሑ ዘለዉ ሊቨርፑል 19 ነጥቢ ተነፂፉሎም ብምህላው ሞሪኖን ክባረር ዘቃለጥፉ ነጥብታት እዮም። ፖርቱጋላዊ ሞሪኖ ምስ ሓለፍቲ ቦርድ ማንቸስተር ዩናይትድ ዕግበት ከም ዘይብሉ ብተዘዋዋሪ መንገዲ ክሕብር ጸኒሑ። ኣብ መስመር ምክልኻል ሰንተር ባክ ርኡይ ብኮ ከም ዘለዎ ብተደጋጋሚ ቅድሚ ዓመተ ስፖርት 2018 ምጅማሩ ገሊጹ። ካልኣይ ምስ ተጻወቲ ማንቸስተር ዩናይትድ ዘለዎ ርክባት ሜድያ ከም ዝዛረብሉ ኣብ ደገ ከፊቱ እቲ ናይ ውሽጦም ምክብባርን ምትሕላይን ንፋስ ከም ዝኣትዎ ገይሩ እንደገና ምስ ጋዜጠኛታት ኣብ ምትህላኽ ኣትዩ ወዘተ ወዘተ። እቲ ምስ ናይ ውልቂ ተጻወቲ ዘለዎም ዘይምርዳ ኣብ ማንቸስተር ምስ ፖግባ፣ ኣብ ቸልሲ ምስ ዊልያም ጋላስ፣ ብተወሳኺ ምስ ኤደን ሃዛርድ፣ ኣብ ሪያል ማድሪድ ከሎ ምስ ኤከር ካዝያስ እንተጸብጺብና ብቕፅሪ ብዙሓት እዮም። እሞ ድሕሪ ሞሪኖ ማንቸስተር ዩናይትድ መን ከሰልጥና ዝብል ሕቶ ክመጽእ ባህርያዊ እዩ። ክሳብ ሕጂ ኣነ ካብ ዘንበብክዎም ንማንቸስተር ንምስልጣን ተሓጺኦም ዘለዉ ማውሪስዮ ፖቲቲኖ፣ ዘይነዲን ዘይዳን፣ ኣንቶኒዮ ኮንቴ፣ ላውረንት ብላንክ፣ ሌራርዶ ጃርዲም፣ ሚኻኤል ካሪክ፣ ሪያን ጊግስ፣ ሮይ ኪን፣ ጋሪ ናይቨል፣ ፖል ኤንስ፣ ኣርሰን ቨንገር ዘጠቓላለ ዝርዝር ኣስማት ኣሎ። ካልኣይ ሕቶ ሞሪኖ ኸ ናበዩ ናብ ሪያል ማድሪድ፣ ናብ ባየር ሙኒክ፣ ናብ ኢንተር ሚላን፣ ናብ ፖርቱጋል። ብሉፅ ተጻዋታይ ዓለምና ኮይኑ ንሓሙሽተ ግዜ ባሎንዶር ዝተዓወተ ፖርቱጋላዊ ክርስቲያኖ ሮናልዶ ምስ ኢጣልያዊት ክለብ ጁቨንቱስ ዝሓለፈ ወርሒ ሓምለ ከም ዝተጸንበረ ዝግለጽ እኳ እንተኾነ ወኪል ናቱ ኸርኸ መንተስ ከም ዝብሎ ግን ወርሒ ጥሪ ናይ 2018 ሮናልዶ ናብ ጁቨንቱስ ክሰጋግር ድሌት ከም ዝነበሮ ይሕብር። ቀጺሉ ኸርኸ መንተስ ምስ ዝበረኹ ሰበ ስልጣን ጁቨንቱስ ናይ ስፖርት ዳይሬክተር ፋቢዮ ፓርቲ ከምኡ እውን ምስ ፕረዚደንት ጋንታ ኣንዴራ ኣንኸሊ ቅድሚ ርብዒ ፍጻሜ ቻምፒዮንስ ሊግ ኣንጻር ሪያል ማድሪድ ምግጣሞም ተራኺበ ተዘራሪበ። ንሱ ዝበለጸ ተጻወታይ ኣብ ታሪክ ኩዕሶ እግሪ ዓለምና እዩ። ስለዚ ደለይቱ ብዙሓት ጋንታታት እየን። ማዕሪ ማዕሪኡ ነዚ ፍጻሜ ክውን ንክኸውን ዝገበሩ ክለብ ጁቬ ዓብዪ ክብሪ ይግብኦም ብምባል ንማዕከን ዜና ቱቶ ስፖርት ቃሉ ይህብ። ክርስቲያኖ ሮናልዶ ወርሒ ጥሪ ንዓይ ብኣካል ነጒርኒ ናብ ቢያንኮ ነወሪ ክሰጋገር ከም ዝደሊ ሽዑ እዋን ኣብ ገለ ሰዓታት እዚ ተበግሶ ዕውት ክኸውን ዝብል ሓሳብ ኣይነበረንን ድሓር ንነብሰይ ግምጊመ ጌጋ ከም ዘለኹ ክርዳእኒ ጀሚሩ። ቀጺለ ምስ ዳይረክተር ናይ ጁቬ ፕራቲኪ ንምኽትሉ ነድቬትን ተራኺበ ቅድሚ ጁቨንቱስ ኣንጻር ሪያል ማድሪድ ኣብ ቶራይን ምርኻብን ወርሒ ሚያዝያ ብተዛመዲ ምስ ፕረዚደንት ክለብ ኣንኸኒሊ ክራኸብ እውን ክኢለ ድሕሪ እዚ እምበኣር ክኣምን ዝጀመርኩ እዚ ውዕል ኣብ ባይታ ክፍጽም ከም ዝኽእል ኣመንኩ። ኣብ መወዳእታ ኾርኸ መንደዝ እቲ ዝነበረ ዝርርብ ኣብ መጨረሽታ በጺሑ ውዕል ንኽንፍርም ካብ 2-3 ወርሒ ወሲዱ ምባል ተዘከራታቱ የካፍል። ኣብዚ ሕጂ እዋን ሮናልዶ ምስ ክለቡ ጁቨንቱስ ብምዃን 16 ዙር ተላዒልዎ ዘሎ ውድድራት ዝረአ 12 ጎላት ብምዝጋብ ጋንቱኡ ከይተሰዓረት ንኽትቅጽል ዝበለጸን ዝለዓለን ግዴ ኣብ ምብርካት ይርከብ። ዝሓለፈ ሰሙን መዕወቲ ሸቶ ኣንጻር ጎረቤቶም ቶሪኖ ብምዝጋብ መበል 5,000 ጎል ናይ ክለብ ጁቨንቱስ ኣብ ውድድራት ዝረአ ብምዃና ንክርስቲያኖ ሮናልዶ ካብ ካልኦት ሸቶታት ፍልይ የብላ። ዝመጽእ ዘሎ ጸውታታት ጋንቱ ኣንጻር ሮማ፣ ኣታላንታ ወይ እውን ሳምፕዶሪያ ክዕርፍ ከም ዝኽእል ተጠቒሱ ይርከብ። ጸብጻባት ከም ዝሓበርዎ ማንቸስተር ሲቲ ንእስጳኛዊ ተጻዋታይ ንጉሳዊት ክለብ ሪያል ማድሪድ ኤስኮ ናብ እትሓድ ስታድዮም ንኸምፅዎ ኩሉ ዝከኣሎም ከም ዝገብሩ ገሊፆም። ኤስኮ ምስ ክለቡ ሪያል ማድሪድ ክሳብ 2022 ዘጽንሖ ውዕል ክህልዎ ከሎ ነዚ ውዕል ሰሪዛ ክትወዞ ተደሊ ክለብ ምስ ትህሉ 700 ሚልዮን ንሪያል ማድሪድ ትኸፍል። ክለብ ማንቸስተር ሲቲ ግን ነዚ ኮንትራት ኣጸጋዕ ኣቢሎም ንሪያል ማድሪድ 86 ሚልዮን ቢድ ሒዞም ንኤስኮ ይሓትሉ ከም ዘለዉ ይፍለጥ። እዚ ማንቸስተር ሲቲ ተበገሶምሉ ዘለዉ ዕላማ ንክልቲኦም ወገናት ኣውንታዊ ጠቕምታት ከም ዘለዎ እዩ ዝሕበር። ኤስኮ ምስ ማንቸስተር ሲቲ ተጸንቢሩ ኣብ ሲስተም ፔፕ ጓርዲዮላ ኣትዩ ከድምዕ ከም ዝኽእል ክገልጹ ከለዉ፣ በቲ ሓደ ሸነኽ ድማ ሪያል ማድሪድ ኣታዊታት ናይ ኤስኮ መሸጣ ንኤደን ሃዛርድ ምግዛእ ዓብዪ ሓገዝ ክኾኖም ዘሎ ተኽእሎ ዓብዪ ከም ዝኾነ ይንገር። ናይ ቀረባ 6 ፀወታታት ሪያል ማድሪድ ኣብ ውድራት ላሊጋ እስጳኛዊ ኤስኮ ናይ ምስላፍ ዕድል ኣይረኸበን። ዝሓለፈ ቀዳም ጋንቱ ኣንጻር ራዮ ቫሊካኖ እንዳተጻወቱ ከለዉ ኤስኮ ኣብ መቐየር ወንበር ኮፍ ክብል ከም ዘይተመርጸ ጸብጻባት ይሕብሩ።
ምስ ክለቡ ባርሴሎና ዝተጻወተልን ደቃይቕ ምብርካት ከምኡውን ንኣሰልጣኒው ኤርኔስቶ ቫልቤርደ የሚኑ ቀዳማይ ተኸፋላይ ግጥማት ባርሴሎና ንምዃን ኣብ ሓያል ጻዕሪ ተጸሚዱ ዘሎ ብራዚላዊ ማልኮም ዓበይቲ ክለባት ቻይና ዓይነን ከም ዘወደቓሉ ተገሊጹ። ቻይናዊት ክለብ ጓንዙ ንብራዚላዊ ኣትከዓይ ማልኮም ናብ ቻይና ንምስግጋር 65 ሚልዮን ቤት ከም ዘቕረቡ ጸብጻባት ይሕብሩ። ኣስ ከም ዝሓብርዎ ኤርኔስቶ ቫልቤርደ ብሓደሓደ ወገናት ማልኮም ዘካየዶም ጸወታታት ሕጉስ ምዃኑ ብምግላጽ ኣንጻር ኢንተር ሚላን እንዳተጻወቱ ከለዉ ዘመዝገባ ሸቶ ብኣብነት ድሕሪ ምጥቃሱ ከምኡ እውን ዘይዕግቡ ነጥብታት ክህሉ ከም ዝኽእሉ ኣይሓብአን። ባርሴሎና ምስ ክለብ ጓንዙ ጽቡቕ ርክብ ከም ዘለዎን ይግለጽ። ብራዚላዊ ፓውሊኖ ብለቓሕ ምስኦም ይጻወት ኣሎ። ስምምዖም ምርኩስ ብምግባር ኣብዚ ቐረባ ሰሙናት ተቕሊሉ ምስኦም ክፍርም ከም ዝኽእል ይንገር። ማልኮም ዝሓለፈ ሳመር ብ4 ሚልዮን ካብ ፈረንሳዊት ክለብ ባርዶግስ ናብ ባርሴሎና ተጸንቢሩ። ብሜሲ፣ ስዋሬዝ፣ ደምበሌ ዝምራሕ ዘሎ መስመር መጥቃዕቲ ባርሴሎና ክሳብ ሕጂ 34 ሸቶታት ተመዝጊቦም ብሉፅ ምውሃድ ኣማዕቢሎም ብምህላዎም ማልኮም ናይ ምስላፍ ዕድሉ ድሩት ከም ዝኾነ ብዙሓት ይጽብጽቡ። ኣብ መስመር መጥቃዕቲ ብዘለዎም ተጻወቲ ዕጉባት ዘይኮኑ ቸልሲ ሓድሽ ኣጥቃዓይ ንምፍራም ወርሒ ጥሪ ዝኽፈት መስኮት ምስግጋር ተጻወቲ ናብ ዕዳጋታት ዘወር ከም ዝብሉ ተገሊጹ ንረኽቦ። ብእስጳኛዊ ኣልቫሮ ሞራታን ፈረንሳዊ ኦሊቮ ጂሩን ዝምራሕ መስመር መጥቃዕቲ ቸልሲ ኣብዛ ዓመተ ስፖርት 6 ሸቶታት ጥራሕ ኣብ መንጎኦም ተመዝጊቡ ምህላው ሓለፍትን ደገፍትን ለንደናዊት ክለብ ቸልሲ ዕጉባት ከም ዘይኮኑ ካብ ምግላጽ ኣይተቆጠቡን። ተሓጋጋዚ ማውሪዝዮ ሳሪ፣ ኢጣልያዊ ጓንፍራንኮ ዞላ ንተጻዋታይ ክለብ ቦርንማውዝ እንግሊዛዊ ካሉም ቬልሶን ብምጥማቱ ሓለፍቲ ክለቡ ነዚ መስርሕ ምስጋር ኣብ መወዳእታ ከብፅሕዎ ቀጠላ ምልክት ፀቒጡ ኣድላይ ዘበለ ሓበሬታት ከም ዝሃቦም ጸብጻባት ይነግሩ። ንሎሚ ዝበልክዎ ዜና ኣብዚ ተዛዚሙ። ንዝቕፅል መደባት ገዛውትና ቲቪ ንምክትታል ሳብስክራይብ ብምግባር ኣይትረስዑ። ኣብ ኮሜንት ሃናፂ ርእቶታት ብምፅሓፍ ናይ ላይክ ምልክት ብምጥዋቅ ደገፍኩም ክትገልጹና ብትሕትና ንሓትት። ሰላም። ሮናልዶ